إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خيرا ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ተፍሲር ሱረት ኣልካህፍ፣ ተፍሲር ናይ ሱረት ኣልካህፍ ክንቅጽል ኢና። መበል 10 ፓርት በጺሕና ኣለና። ብዛዕባ እዞም ኣህለል ካህፍ ወይ ድማ እቶም መናእሰይ፣ እቶም ፊትያ ዝበልናዮም ዝገለጽናዮም ብዛዕባኦም ኢና ንገልጽ ዘለና። ስጋብ ሕጂ ኣብኡ ኢና ዘለና። እሱ ከዓኒ ብዛዕባ እቲ ቦታኦም እዩ ሕጂ ዝገልጸልና ዘሎ። እቲ ቦታ ኣብ ከምቲ ዝበልናዮ ኣብ በዓቲ እንድዮም ኣትዮም። ኣብ በዓቲ ከዓ ረብል ዓለሚን ኣደቂስዎም ንብዙሕ ዓመታት ማለት እዩ። ሕጂ እቲ ናሃቶም ኩነታት ናይ ጸሓይ ኩነታት ዝነበረ እዩ ዝገልጸልና ዘሎ ኣብዚ ኣያት እዚ። ኣብ ኣያት በጺሕና ዘለና ማለት እዩ። ሕጂ ኣያ 17፣ وترى الشمس إذا طلعت تزاور عن كهفهم ذات اليمين وإذا غربت تقرضهم ذات الشمال وهم في فجوة منه، ذلك من آيات الله، من يهده الله فهو المهتد ومن يضلل فلن تجد له وليا مرشدا. قوله تعالى ኢሉ፣ وترى الشمس إذا طلعت تزاور عن كهفهم ذات اليمين، وفي قوله تزاور قراءتان። እዚኣ ተዛወሩ ትብልሲ፣ وترى الشمس إذا طلعت፣ እታ ጸሓይ ክትወጽእ እንከላሲ ተዛወሩ ትብልሲ ክልተ ኣቀራርኣ ኣለዎ። ጠብዓን ኣብ ንቁርኣን ብዙሕ ኣቀራርኣ ኣሎ። 10፣ ቅራኣት ኣልዓሽር ዝበሃል ኣሎ። ንሕና መብዛሕትኡ ግዜ ንሰምዖ ኣቀራርኣ ብሪዋየት ሓፍስ እዩ፣ ላኪን ካልኦት ኣቀራርኣ እዚ ወርሽ ካልኦት ኣለዉ ብዙሓት። ሕጂ ካልእ ኣቀራርኣ ኣለዎ። እዚኣ ተዛወሩ ትብል፣ تزاور عن كهفهم ትብል፣ ተዛወራ ትብል ኣብ ካልእ ኣላ ብተሽዲድ ዛይ ተዛወር። وأصلها تتزاور ኢሉ፣ ያዕኒ تتزاور وتزاور بتخفيف الزاي، تزاور። እታ ዛይሲ ያዕኒ ኣዳማምጻኣ ወይ ክትብላ ከለኻስ ከፊፍ ዝኾነት። والمراد بذلك أنها تميل፣ ያዕኒ እንታይ ማለት እዩ ትርጉሙ ከዓ? تميل ያዕኒ ተዘንብል ማለት እዩ። እታ ጸሓይሲ ናብቲ ካህፍስ ተዘንብል፣ عن كهفهم ذات اليمين፣ ያዕኒ ክትሓልፍ ከላ እታ ጸሓይሲ ንየማን ናብኡ ተዘንብል ማለት እዩ። تصور كيف يكون الكهف፣ ያዕኒ እቲ በዓቲ ከመይ ክኸውን ትሓስብ እሞ ንኢ፣ إذا كانت تزاور عنه ذات اليمين يكون وجهة الكهف إلى الشمال، وجه الكهف إلى الشمال። ያዕኒ እንድሕር ናብ የማን ተዘንብል ነይራ እታ ጸሓይ ናብኣቶምሲ፣ ናብ የማን እንድሕር ትብል ነይራሲ፣ እቲ በዓቲ ከዓኒ ናብ ጸጋሙ ገጽ እዩ ዘሎ ማለት እዩ። ولهذا قال بعضهم፣ ገሊኦም ከዓ እንታይ ኢሎም ማለት እዮም? إن وجه الكهف፣ ያዕኒ እቲ ናይ ገጹ ናይቲ በዓትሲ፣ ያዕኒ بنات نعش ዝበሃል النجوم المعروفة في السماء፣ ያዕኒ بنات نعش፣ እዚኦም ኮኾብ ኣብ ሰማይ ዝበሃል ሽሙ ከምኡ ኣሎ። معروفة في السماء يعرفها أهل البر። እዚ ዓይነት እዚ ኮኾብ ከዓ እቶም ኣለዉ ዝፈልጥዎ ሰባት ናይ መንገዲ፣ ንኣብነት እቶም ገየሽቲ ኣብ በር ዝኸዱ፣ ክእለት ዘለዎም ሰባት፣ ብሕልፊ እዞም ናይ ቀደም፣ እቲ ኮኾብ በየን ይመጽእ፣ እንታይ ታእሲር ይገብር ናይ ጸሓይ፣ እዚታት ሎሚ እኳ ብሕልፊ ኣብ ከተማታት ተቐሚጡ ብዛዕባ ከምኡታት ብዙሕ ኣይዛረበሉን እዩ። ላኪን እቶም ጠቢዓ ዝፈልጡ ኣህለል በር ይፈልጥዎ እዮም። وإذا غربت تقرضهم ذات الشمال፣ ያዕኒ ክትጸድቕ፣ ክትበርቕ እንከላን ክትጸድቕ እንከላ ማለት እዩ። ጸሓይ በሪቓ ጸዲቓ ምሽ ንብል፣ ክትወጽእ ከላ በሪቓ ማለት እዩ፣ ክትኣቱ ከላ ከዓ ትጸድቕ። ስብሓንላህ፣ إذا غربت تقرضهم ذات الشمال፣ ወይ ጸሓይ ኣትያ። እንድሕር ክትዓርብ እንከላ ከዓ እታ ጸሓይ تقرضهم ذات الشمال، تكون على شمال الغار፣ እቲ በዓትሲ በቲ ጸጋማይ ትኸውን ማለት እያ። وقوله تقرضهم، يعني تقرضهم ማለት ከኣኒ قيل المعنى تتركهم وقيل تصيب منهم وهو الأقرب። يعني እታ ጸሓይሲ ወይ ትገድፎም ወይ ድማ ንእሽተይ ትኣቱ ናብኡ። እቲ ዝቐረበ ፋሳስራ ግን እንታይ ኢሎም? أنها تصيب منهم، يعني ንእሽተይ ተርክበሎም እያ እታ ጸሓይ ማለት እዩ። وفائدة هذا الإصابة ኢሉ። እዚ ድማ እዛ ጸሓይ ኣብኡ ኣትያ ንዕኦም ምርካባ ድማ እንታይ እዩ ጠቕሙ እንድሕር ኢልና፣ أن تمنع أجسامهم من التغيير። እቲ ነብሶምሲ ንብዙሕ ዓመታት ኣብኡ ስለ ዝደቀሱ፣ ረብል ዓለሚን ስለ ዝደቀሶም፣ እቲ ነብሶም ንኸይቕየር ማለት። لأن الشمس كما يقول الناس፣ ልክዕ ከምቲ ሰብ ዝብሎ ማለት፣ إنها صحة وفائدة للأجسام። ጸሓይሲ ብጣዕሚ ንወዲ ሰብሲ ብጣዕሚ ኣድላይት ምዃና ንጥዕና ይኹን ንኣካልና ይኹን። ስብሓንላህ። እዚ ጉዳይ ናይ ጸሓይ ነገር ከኣኒ ከማና ከም ኣብ ስካንዲናቭያ ዝቕመጥ ሰብ ዝፈልጦ የለን። ንምንታይ? እቲ ኣብ ጸሓይ ዘለዎ ዓዲ ዝቕመጥ ሰብ ምንም ክርድኦ ይኽእልን እዩ እዚ ናይ ጸሓይ ጉዳይ። ጸሓይ ስብሓንላህ ኣብዚ ሕጂ ኣብዛ እዋን እዚ ኣብዚ ኣብ ዊንተር ኣብዚ ሽታ ማለት እዩ። ንኣብነት ንግሆ ንወፅእ ልቺ ወሊዕኻ፣ ምሸት ትኣቱ ልቺ ወሊዕኻ፣ ጸልማት ሰዓት 3፣ ሰዓት 4ን ፈረቓን፣ ሰዓት 3 እዩ ሕጂ ዝኣቱ ዘሎ መቕሪብ ንኣብነት፣ ቅድሚ ሰዓት 3 ናይ ቀትሪ ማለት እዩ። ጸሓይ የለን፣ ጸልማት ኮይኑ ኣሎ። ልክዕ ከይኑ ሰዓት 10፣ ሰዓት 11 ናይ ለይቲ እዩ ዝመስል። ያዕኒ ዝበዝሕ ሰብ ኣብ ስዊድን ዝፍለጥ ናይ ሽግር ወርሒ ዝበሃል ወርሒ 11 ኖቨምበር ማለት እዩ። ክንደይ ደቂ ሰባት ሩሖም ዘጥፍኡሉ ማለት እዩ። ጭንቀት ስለ ዝኣትዎም ኣብዚ ጸልማት እዚ፣ ኣብዚ እዋን እዚ ዲፕሬሽን ይሕዞም ማለት እዩ። እሱ ከኣ እክትኣብ ማለት እዩ። እክትኣብ ሓድ ይሕዞም። ክንደይ መንእሰይ፣ ክንደይ ተምሃረ፣ ክንደይ ዶክተር ዝነበረ፣ ክንደይ ፈላጥ ዝነበረ ኣብ ሕማም ኣብ ጭንቀት ይኣቱ፣ ሆስፒታል ይኸይድ። ኣብኡ ከኣ ነብሶም ንኸይቀትሉ ይከላኸሎም ብሰራሕተኛ ገይሮም ማለት እዮም። ገሊኡ ሰብ ዘርክብ ኣሎ፣ ብገለ ገይሮም ነብሶም ይቐትሉ። ኣብዚ ዓዲ ከኣ ፍሉጥ እዩ ማለት እዩ። እዚ ወርሒ እዚ ብጣዕሚ ኣብቲ መራ ጸልማት ዝኾነት ኣብታ ወርሒ 11 እያ። ላኪን ብምሉኡ ካብ ዳርጋ ሽዱሽተ ሸውዓተ ወርሒ ጸሓይ ኣይንርእን። ያዕኒ ተመጺኣ ኣብዚ ዓዲ ጸሓይ ብርቂ እዩ። ያዕኒ ጸሓይ ፍዕለን ኣብ ጸሓይ ዓዲ ክትከይድ ከለኻ ዝስምዓካ ስምዒትን ኣብ ጸሓይ ዘይብሉን ሓደ ኣይኮነን። ስብሓንላህ። ፍዕለን ያዕኒ ሓያት ትህበካ፣ ያዕኒ ህይወት ትህበካ። ጸሓይ ማለት ክትበርህ እንከላ፣ ንግሆ ተሲእኻ ጸሓይ ክትርኢ እንከለኻ፣ ፍዕለን ያዕኒ ልክዕ ከምቲ ጸሓይ ትበርሆ ልብኻ ውሽጡ ይበርህ። ንግሆ ተሲእኻ ከኣ ኣብ ጸልማት ትኸይድ ናብ ስራሕ፣ ኣብ ጸልማት ትውዕል፣ ኣብ ጸልማት ትምለስ፣ ኣብ ጸልማት እንደገና ኣቲኻ ለይቲ ትኣቱ፣ ወሃከዛ። ያዕኒ ስብሓንላህ ብጣዕሚ ናይ ጸሓይ ጉዳይ ንሕና ሓደሽቲ ኮይንና ክንኣቱ ከለና ኣብዚ ዓዲ ብጣዕሚ ይገርመና ነይሩ። እቶም ጸዓዱ ወይ እቶም ደቂ ዓዲ ሓጋይ ክኸውን ሰለስተ ወርሒ ኣርባዕተ ወርሒ እታ ሓጋይ ማለት ግዜ ዘላ ጸሓይ ትበሃል። ንሱ ከማን ጽቡቕ ዕድል ተኾይኑ እቲ ወይዘር ወይ እቲ ጀው ጽቡቕ ጸሓይ ተተረኺቡ እዩ እምበር ዳርጋ ኣብ ደበናን ኣብ ማይ ምውቃዕን ይሓልፍ ማለት እዩ። ሕጂ ንሕና ንሪኦም ኩሎምሲ ጸሓይ ክረኽቡ ከለዉሲ ኣብ ዝኾነ ቦታ ኣብ ስርሖም ኣብታ ዕረፍቲ ዝረኸብዋ ወላ ኣብ ደገ ድሕሪ ስራሕ ያዕኒ ገጾም ንላዕሊ ገይሮምሲ ጸሓይ ይጽለዉ። ሕጂ ንሕና ይገርመና ነይሩ ብሕልፊ ካብ ዓዲ ጸሓይ ዝመጸና ስብሓንላህ ሰብ ካብ ጸሓይ ናብ ጽላል ይኸይድ እምበር ናብ ጸሓይ ይኸይድ ንገርመና ነይሩ። ያዕኒ ብጣዕሚ ዓጅበና ነይሩ። ላኪን ስብሓንላህ ድሕሪ ክንደይ ዓመታት ግን ንሕና ካብኦም ንገድድ ኮይና። ንምንታይ? ያዕኒ ለካ ሓቃቶም እዮም ከምኡ ዘግብሮም ነበረ። ምኽንያት ጸሓይ ዓመት ሙሉእ ኣይትረኽባን ኢላ ፈትራ ቀሲራ ወይ ሓጻር እዋን ስለ ዝኾነት ለካ እዚ ናይ ጸሓይ ንዕማ እዩ ከምኡ ዘግብሮም ዘሎ። ጸሓይ ደይምርካብ ከኣ ናይ ዓጽሚ ሽግር ይመጽእ፣ ናይ ክንደይ ናይ ቆርበት ሕማማት ይመጽእ። ጸሓይ ደይምርከብ ስብሓንላህ እክትኣብ ሓድ ይገብር፣ ጭንቀት የምጽእ። ያዕኒ ሓዲስ ወላ ሓረጅ ብዙሕ ነገራት እዩ ዘሎ። ነስኣሉ ላህ ልዓፍወ ወልዓፍያ። ስለዚ ኣብ ጸሓይ ዝነብር ከኣ ዋይ እዛ ጸሓይ እዚኣ ከኣ እንዳበለ ሰብ የማርር። ላኪን ኣልከማል ሊላህ ስብሓን ወተዓላ። ኣብ ኣዱንያ ከማል የለን እንድዩ። ንኣብነት ኣብዚ ንነብሮ ሰብ ብኻልእ ኢኮኖሚ ይኹን ብኻልእ ደሓን ከይተጸገመ ወላ እኳ ተነበረ፣ ላኪን በቲ እቲ ስትሬስ፣ በቲ ኸኣ እቲ ጀው፣ በቲ ኸኣ ንዒ እቲ ሕብረተሰብ ሶሻል ላይፍ የለን። ኩሉ ዋሕድ ፊ ሓሉ ማለት እዩ። ያዕኒ ሓታ ንኽዛረብ ሰላም ንኽብል ከማን ማይ ይትጀራእ። ስለዚ እቲ ናይ ጸሓይ ዘምጽኦ እንድዩ እቲ ጀው እቲ እክትኣባት ከመይ ይገብር። ጠብዓ ንሳቶም እንታይ ገይሮም ማለት እዮም? ነዚ ከምዚ ዓይነት ሕማማት ሽግራት ዘለዎ እዚ እንታይ ሽሙ ኣደው ልእስጢናዒ ዝበሃል እዚ ፀሓይ ብኤሌክትሪክ ብገለ ዝመፀ ብርሃን ዘለዎ ናብኡ ሰብ ይኸይድ ማለት እዩ። ከም ዕላጅ ዓይነት ይገብር ማለት እዩ። ስለዚ ስብሓንላህ ሙስተሒል ከዓ ከምቲ ፀሓይ ተፈጥሮ ኖርማል ክኸውን ኣይክእልን እዩ። ላኪን ዓላ ኣሳስ እቲ ናሃቱ እክትኣብ ወቲ ናሃቱ ሽግር ንተኽፊፍ ንክገብረሉ ከምኡ ይገብር ማለት እዩ። ስለዚ ቪታሚን ዲ ብጣዕሚ ይጎድሎ ማለት እዩ። ስለዚ ደቅና ኣብ ዝተወለዱ ካብ ብቆልዖኦም ኣትሒዞም ስጋብ ዝዓብዩ ኩሉ ግዜ ዝነጥብ ኣሎ ቪታሚን ዲ ናይ ግድን ይወሃቡ ማለት እዮም። ምስ ዓበኻ ከዓ ናይ ፀሓይ ቪታሚን ዲ ሽግር ስለ ዘለካ ከኒና ይህቡና ማለት እዩ። በቲ ከኒና ትነብር። ወሊዛሊክ ስብሓነ ለዚ ኸለቅ፣ ኩሉ ነገር ብሒሳብ ኣላህ ስብሓነ ወተዓላ ኸሊቕዎ ንዕኡ ስለ ዝኾነ ከዓ ሰብ ኣብዚ ዓዲ ናይ ግድን ኣብ ዓመት ኣብ ፀሓይ ዘለዎ ቦታ ናይ ግድን ክወፅእ ኣለዎ፣ ወኢላ እቲ ናብራ ኣይኽእሎን ማለት እዩ። ስለዚ እዛ ብዛዕባ ናይ ፀሓይ እዚኣ ንዓኣቶምሲ ብኸመይ መልክዓ ትኣትዎም ነይራ ናብቲ በዓቲ እዩ ዝገልፀልና ዘሎ። ስለዚ እቲ ፀሓይ ኣድላይ ስለ ዝኾነ ናብኣቶም ኣትያሲ መታ ንነብሶም ስለ ዘድልዮ ይጥቀሙ ነይሮም ማለት እዮም ዝኩሉ ዓመታት። ለኣኑ ፀሓይ ኣገዳሲት ስለ ዝኾነት ማለት እዩ። ወሁም ፊ ፈጅወት ምንህ፣ ያዕኒ ኣደሚር የዑድ ዓላ ሃኡላእ ልፍትያ። እዚኣቶም ወሁም ማለት ከዓ እቶም መናእሰይ ማለት እዮም፣ እቶም ወጣታት ደቂሶም ዘለዉ ኣብቲ ካህፍ፣ ኣብቲ በዓቲ ማለት እዩ። ኣደሚር የዑድ ዓላ ሃኡላእ ልፍትያ። ሃዚህ ልፈጅዋ ያዕኒ ሸይ ኣዳኽል ውሽጢ ማለት እዩ። ያዕኒ ለይሱ ዓላ ባብ ልካህፍ ሙባሸረተን። እንታይ እዩ ዝነግረና ሕጂ? ወሁም ፊ ፈጅወት ምንህ ማለት ሲ ኣብቲ ውሽጢ በዓቲ ክበሃል ከሎ እትው ዝበለ እዩ ምሽ? ንሳቶም ኣብቲ ውሽጢ እዮም ነይሮም፣ እታ ፀሓይ ከዓ ኣብቲ ጫፍ እያ ትበፅሕ ነይራ ማለት እዩ። በል ፊ መካን ዳኽል እትው ዝበሉ እዮም ንሳቶም ነይሮም። ሊኣነ ዛሊከ ኣሕፈዝ ለሁም፣ ረቢ ልዓለሚን ክሓፍዞም ኢሉ ውሽጢ ዝኣተው ነይሮም። ወፊ ቀውሊሂ ተዓላ ኢዛ ጠለዐት ተዛወሩ ወይ ድማ ተዛወሩ ትብል ኣያ ማለት እዩ። ወኢዛ ቀረበት ትቕሪድሁም፣ ወኢዛ ገረበት ትቕሪድሁም። دليل على أن الشمس هي التي تتحرك وهي التي بتحريكها يكون الطلوع والغروب، خلافا لما يقوله الناس اليوم من أن الذي يدور هو الأرض. ያዕኒ እዚ ኸዓ ብዛዕባ ናይታ ፀሓይ እንቅስቃሴ ከመይ ከም ዝኾነ ማለት እዩ። ፀሓይ ድያ ትኾልል ኣብ መሬት ወላስ መሬት ድያ ትኾልል? ፀሓይ ድያ ኣብ ሓደ ቦታ ጠጠው ዝበለት? እዚ ኸዓ እዞም ዑለማ ልፈለክ ወይ ዑለማ ናይዚ ዕልሚ እዚ ዝገልፅዎ ማለት እዮም። እሱ እንታይ ይብል ኣሎ? ብዛዕባ ፀሓይሲ ከምቲ ቁርኣን ዝብለናሲ ድዩስ ወላ ከምቲ ንሳቶም ቲዮሪ ዝብልዎ ዘለዉ ወይ ድማ ነዘርያ ዝብልዎ ዘለዉ እቲኦም ዑለማ ናይ ዘመን እዚ ማለት እዮም። ሕጂ እንታይ ኢሉ? እታ ፀሓይሲ ደሊል ዓላ ኣነ ሸምስ ህየ ለቲ ትተሓረክ፣ ፀሓይሲ ንሳ ትንቀሳቐስ እምበረይ እታ መሬት ኣይኮነትን ትንቀሳቐስ። ወህየ ለቲ ብተሕሪክሃ የኩኑ ጥሉዕ ወልغሩብ፣ ያዕኒ ንሳ ስለ ትንቀሳቐስ እታ ፀሓይ እዩ እቲ ትወፀሉን እቲ ትዓርበሉን ዝኸውን ማለት እዩ። ኺላፈን ብኣንጻር ናቲ ዝብልዎ ዘለዉ፣ የቁሉሁ ናስ ልዮም ምን ኣነ ለዚ የዱር ሁወ ልኣርድ። እንታይ ይብሉ ማለት እዮም? መሬት እያ ትኾልል እምበረይ ፀሓይ ኣይኮነትን ዝብሉ ዝነበሩስ ምስቲ ቁርኣን እንድሕር ርኢናዮ ትኸክል ኣይኮነን። ወኣማ ሸምስ ፈህያ ሳቢታ፣ ንሳቶም እንታይ ኢሎም? ፀሓይሲ ኣብ ሓደ ቦታ ጠጠው ዝበለት እያ። ፈናሕኑ ለደይና ሸይኡን ምን ከላምላህ፣ ያዕኒ ካብቲ ረቢ ዝበለና ቃል እንድሕር ኮይኑ ክንሪኦ ተኮይና፣ ኣልዋጅብ ዓለይና ኣን ኑጀሪብሁ ዓላ ዛሂሪሂ። ያዕኒ ኣወለን እቲ ረቢ ዝበሎ ቃላት ንቐደም ክንሪኦ ኣለና። እዚኦም ጠብዓን እቶም ዑለማት ክፍስርዎ ከለውሲ፣ ምክንያቱ ቁርኣን ምስ ማንም ጠቢዓ ስለ ዘይዋቃዕ ማለት እዩ። ሙስተሒል ቁርኣንን እቲ ረቢ ዝኸለቆ ከውን ዝዋቃዕ ክኸውን ሙስተሒል ኣይትረክብን ኢኻ። ኣላሁማ ኣይበጻሕናይ ነቲ ዕልሚ እቲ ክኸውን ኣለና እምበር ዝዋቃዕ ነገር ኣይኮነን። ወኣላ ነተዛሕዛሕ ዓን ሃዚህ ዛሂራ ኢላ ብደሊል በይን። ያዕኒ ንሳቶም ዝብልዎ ዘለዉ ሲ ካብቲ ቁርኣን ወፂና ንዕኦም ክንኣምኖም ዶ ይግብኣና? ኣይግብኣናን። ንምንታይ? ንሕና ወላ እኳ ክነስብት እንድሕር ዘይክኢልና በቲ ቁርኣን ዝበለና ኢና ክኸይድ። ለኣኑ ህዋ ኣላህ ስብሓን ወተዓላ ከላሙላህ ናይ ረቢ ዘረባ እዩ። ረቢ ድማ መን ኸሊቕዎ? ንመን ኸሊቑ? ንመሬት ኸሊቑ፣ ንሰማይ ኸሊቑ፣ ንፀሓይ ኸሊቑ፣ ንወርሒ ኸሊቑ፣ ንበኒ ኣደሚን ኸሊቑ። ስለዚ ደቂ ሰባት ኣምፂኦም ነዘርያ እንተበሉና ናይ ግድን ክነረጋግፅ ኣለና ንቐደም ማለት እዩ። ቅድሚ ሓቃቶም እዮም፣ ሓቆም ኣይኮኑን ክንብል ማለት እዩ። ፈኢዛ ሰበተ ብደሊል በይን፣ ያዕኒ ርግፀኛ ዝኾነ ማስረጂ ክነምፅእ ኣለና። ምክንያቱ ምስ ዝኾነ ሕጂ ንኣብነት ካልእ ምሳሌ ኣሎ። ምሳለን መሰለን ንሳቶም ካብ ህበይ ተፈጢርና ይብሉ። ናይዚ ዳርዊን ቲዮሪ ኣሎ፣ እዚ ነዘርያ ማለት እዩ። ሃል ማዕናቱ ሰሒሕ ንሳቶም ከምኡ ስለ ዝበሉ? ላ፣ ለኣኑ ኣላህ ስብሓን ወተዓላ ቁርኣን ኢሉና እዩ፣ ኣደም ክኸልቕ እንከሎ ካብ ቱራብ ካብ ሓመድ ኸሊቕዎ። ስለዚ ናሃቶም ቲዮሪ ድላዮም ይበሉ ደኣ እምበር ንሕና ኣይንቕበሎን ኢና። ስጋብ ንሳቶም ብልዓክስ እቲ ናህና ቲዮሪ ትኽክል ኮይኑ ስጋብ ዝረኽብዎ፣ ኩሉ ዋሕድ ብእምነቱ ይኸይድ ማለት። فإذا ثبت لدينا بالدليل القاطع أن اختلاف الليل والنهار بسبب دوران الأرض، فحينئذ يجب أن نؤول الآيات إلى المعنى المطابق للواقع، فنقول: إذا طلعت في رأي العين، وإذا غربت في رأي العين، تزاور في رأي العين، تقرض في رأي العين. أما قبل أن يتبين لنا بالدليل القاطع أن الشمس ثابتة والأرض هي التي تدور وبدورانها يختلف الليل والنهار، فإننا لا نقبل هذا أبدا. علينا أن نقول أن الشمس هي التي بدورانها يكون الليل والنهار، لأن الله أضاف الأفعال إليها، والنبي صلى الله عليه وسلم حينما غربت الشمس قال لأبي ذر: أتدري أين تذهب؟ ስለዚ እንታይ እዩ ሕጂ እቲ ብሓፈሽኡ ዝገልጾ ዘሎ እንታይ ማለት እዩ? ንሕናሲ ጸሓይ ድያ ኣብ ሓደ ጠጠው ኢላ ወላ መሬት ኣብ ሓደ ጠጠው ኢላ ዝብልዎ ንሳቶም ብዛዕባ ዕልሚ ማለት እዩ። ንሳቶም እንታይ እዮም ዝብሉ? ጸሓይ ጠጠው ዝበለት እያ፣ እታ መሬት እያ ትንቀሳቐስ፣ ትኾልል። ቁርኣን ዝገልጸልና ዘሎ ግን እታ ጸሓይ እያ ትኾልል። ስለ ትኾልል ከዓኒ ትበርቕን ትዓርብን፣ ኣብ ዝተፈላለየ ዓዲ ትበርቕን ትዓርብ ማለት እዩ። ኣብዚ ዓዲ ትበርቕ፣ ኣብቲ ሓደ ትዓርብ፣ ወሃከዛ ማለት እዩ። እሳ እያ ትኾልል ነታ ዓለም፣ ትኾላ ንሳ እታ ጸሓይ እያ። ስለዚ እንድሕር ነዚ ዝብልዎ ዘለዉ ቲዮሪ ወይ ዝብልዎ ዘለዉ ነዘርያ ከዓኒ ምስቲ ቁርኣን ዝዋቃዕ እንድሕር ኮይኑ፣ ንሕና እቲ ቁርኣን ኣፈሳስራና ኢሉ እቶም ዑለማ ክፍስርዎ ከለዉ፣ እቲ ታእዊል፣ እቲ ዝኣወልዎ ናይ ግድን ብርግጸኛ ዝኾነ ማስረጂ ምስኡ ዘይዋቃዕ ክንረክብ ኣለና ኢሉ። ላኪን ስጋብ ሕጂ እቲ ደሊል በቲ ቁርኣን በቲ ሱና ዝበሎ እታ ጸሓይ እያ ትኾልል ዝብለና ዘሎ፣ ስለዚ ንሕና ብኡ ኢና ጥራይ ንኸይድ እምበር በቲ ንሳቶም ዝብልዎ ኣይንኸይድን ኢና ብሓጺሩ። إن الشمس هي التي بدورانها፣ እታ ጸሓይ ስለ ትኾልል እዩ እቲ ለይልትን ቀትርን ዝኸውን ዘሎ። لأن الله أضاف الأفعال إليها، لأن الله سبحانه وتعالى እቲ ቫርብ ወይ ድማ እቲ ፍዕል ናብኣ ናብታ ጸሓይ ስለ ዝገበሮ፣ ከምቲ ረሱል ሰለላሁ ዐለይሂ ወሰለም ዝበለ ከዓኒ ምስ ዓረበት ኢልዎ ንኣባ ዘር፣ ለኣቢ ዘር እንታይ ኢልዎ? أتدري أين تذهب ኢልዎ። ትፈልጥ ዶ እታ ጸሓይስ ናበይ እያ ትኸይድ ኢሉ ረሱል ሰለላሁ ዐለይሂ ወሰለም ነጊርዎ። ኣብዚ ታሕቲ ከኣ ገሊጽዎ ማለት እዩ። قال النبي صلى الله عليه وسلم لأبي ذر حين غربت الشمس: أتدري أين تذهب؟ قلت: الله ورسوله أعلم ኢልዎ። ትፈልጥ ዲኻ እታ ጸሓይ ናበይ ክትኸይድ ኢልዎ። ኣላህን ረሱሉን ሰለላሁ ዐለይሂ ወሰለም ይፈልጥ ኢልዎ። فإنها تذهب ኢሉ ረሱል ሰለላሁ ዐለይሂ ወሰለም፣ እታ ጸሓይ ትኸይድ حتى تسجد، حتى تسجد تحت العرش፣ ያዕኒ ኸይዳ ኣብቲ ናይ ረቢ ታሕቲ ዓርሺ ኸይዳ ትሰግድ፣ فتستأذن፣ ፍቓድ ትሓትት ማለት እዩ። فيؤذن لها፣ ይፍቀደላ፣ ويوشك أن تسجد فلا يقبل منها፣ ያዕኒ እንደገና ከኣ ክትሰጅድ ትደሊ ኣይፍቀደላን፣ وتستأذن فلا يؤذن لها፣ እንደገና ትሓትት ኣይፍቀደላን። يقال لها ارجعي፣ ኪዲ ተመለሲ ትበሃል ማለት እዩ ጸሓይ። من حيث جئت፣ ካብቲ ዝመጸኽዮ ኪዲ። فتطلع من مغربها፣ ድሕሪኡ فلذلك قوله تعالى፣ ድሕሪኡ መጠረሽታ እዋን ማለት እዩ፣ ቅያማ ክኸውን ከሎ ትኸይድ፣ ተስተእዝን ማለት እዩ። ድሕሪኡ ኣላህ ስብሓን ወተዓላ ኪዲ ይብላ፣ ድሕሪኡ ብምስራቕ ዘይኮነ ብምዕራብ ትወጽእ ማለት እዩ። ولذلك ኣላህ ስብሓን ወተዓላ ቁርኣን እንታይ ኢሉ? والشمس تجري لمستقر لها ذلك تقدير العزيز العليم፣ ያዕኒ ተጅሪ ኢሉ ኣላህ ስብሓን ወተዓላ። ኣብ እዚ ሓዲስ እዚ ከዓኒ ኣብ ቡኻሪ كتاب بدء الخلق باب صفة الشمس والقمر ዝብል እዩ ገሊጽዎ ማለት እዩ። ስለዚ فأسند الذهاب إليها ونحن نعلم علم اليقين أن الله تعالى أعلم بخلقه ولا نقبل حدسا ولا ظنا، ولكن لو تيقنا يقينا أن الشمس ثابتة في مكانها وأن الأرض تدور حولها يكون الليل والنهار، فحينئذ تأويل الآيات واجب حتى لا يخالف القرآن الشيء المقطوع به. ሕጂ እንታይ እዩ ዘርእየና? እቶም ዑለማእ ከመይ ከም ዝሓስቡ እዩ ዝገልጸልና ዘሎ። እዚ ኸኣ ማንም ዝገብሮ ሰብ ኣይኮነን። እዚኦም ኣህል ተኸሱስ ዝበሃሉ፣ ፍልጠት ዘለዎም፣ ያዕኒ ኣላህ ስብሓን ወተዓላ اسألوا أهل الذكر إن كنتم لا تعلمون ክብለና እንከሎ፣ ያዕኒ ኣህል ዚክር ማለት ኩሎም ተኸሱስ ዘለዎም። ንኣብነት ንሕና ኣብ እስልምና ሓደ ሰብ ዶክተር ኮይኑ ናይ ኣዱንያን ናይ ኣኼራን ዕልሚ ዝበሃል የብልናን። ኣብ እስልምና ናይ ኣዱንያን ናይ ኣኼራን ዕልሚ ዝፈላለ የለን። ጠብዓን ዕሉም ሸርዕ ክንብል ከለና እኮ ብዛዕባ ኩሉ ህይወት ዝገልጽ እዩ። ያዕኒ ዑለማእ ልእስላም ቀደም ብዛዕባ ሕክምና ይፈልጡ ነይሮም፣ ብዛዕባ ናይ ከዋኽብቲ ይፈልጡ ነይሮም፣ ብዛዕባ ናይ እንስሳ ይፈልጡ ነይሮም፣ ብዛዕባ ባሕሪ ይፈልጡ ነይሮም፣ ብዛዕባ ኩሉ ነገር እዮም ዝፈልጡ ነይሮም። ለኣኑ ቁርኣን ማለት ብዛዕባ ኩሉ ነገር እዩ ዝዛረብ ኣብ ህይወት ዘሎ። ያዕኒ እንድሕር ቁርኣን ቀሪእኻ ብዛዕባ ምንታይ ዘይዛረበካ ነገር ኣሎ? ብዛዕባ ፀሓይ ድዩ? ብዛዕባ መሬት ድዩ? ብዛዕባ ሰማይ ድዩ? ብዛዕባ ባሕሪ ድዩ? ብዛዕባ ኣፈጣጥራና ድዩ? ብዛዕባ ጥዕናና ድዩ? ብዛዕባ ጠባይና ድዩ? ብዛዕባ ኩሉ ነገር ዝገልጽ እዩ። ብሓፈሽኡ ይገልጸልና፣ ተፋሲል ከኣ ኣብ ሓዲስ ኣትዩ ድማ ይነግረና። ከመይ ጌርና ክንገይሽ ከም ዘለና፣ እንታይ ክንገብር ከም ዘለና፣ ኩሉ ዝምህረና ንምንታይ እዩ? ያዕኒ ጁዝእ ዓማ ኩሉ ብዛዕባ መሬትን ሰማይን እዩ ዝገልጽ። ብዛዕባ ዮም ልቅያማ ይገልጽ። ፀሓይ ከመይ ክትከውን እያ ዮም ልቅያማ፣ ባሕሪ ከመይ ኢሉ ክቃጸል እዩ፣ ኣብ መሬት ከመይ ጌራ ክትክፈት እያ፣ እንስሳ እንታይ ክኾኑ እዮም፣ ንሕና ከመይ ኢልና ክንስንብድ ኢና፣ እዚታት ኩሉ ዝገልጸልና እዩ። ስለዚ ቁርኣን ማለት ኩሉ ነገር ዝሓዘ ስለ ዝኾነ፣ እንድሕር እዞም ዑለማ እዚኦም፣ እዞም ፈላጣት እዚኦም ሕጂ ብዛዕባ ናይ ቴክኖሎጂ ዝመፀ ሰማይ ላዕሊ በፂሖም ከምዚ ረኺብና፣ ከምዚ ረኺብና ዝብሉ፣ ምስቲ ቁርኣን ዘይዋቃዕ እንድሕር ኮይኑ ኣህለን ወሳህለን ክንቅበሎ ንኽእል። ምስ ቁርኣን ዝዋቃዕ እንተኾይኑ ግን ወሳቶም ከኣኒ ፍዕለን ብርግፀኛ ዝኾነ ማስረጂ ብኣንጻር ናይቲ ቁርኣን እንድሕር ዝገልጹ ኣለዉ ኮይኖም፣ ንኣብነት ቁርኣን ይብለና ኣሎ፣ እታ ፀሓይ እያ ትኾልል ይብለና ኣሎ። ንሳቶም ከኣኒ ብኣንጻሩ እታ መሬት እያ ትኾልል ኣላ ይብሉ ኣለዉ። ሕጂ ይዋቃዕ ኣሎ ማለት እዩ፣ ምስቲ ቁርኣንን ምስቲ ንሳቶም ዝብልዎ ቲዮሪን ማለት እዩ፣ ምስቲ ናቶም ዝብልዎ ነዘርያ ዘሎ። ሕጂ ከረጋግጹ ኣለዎም እቶም ዑለማእ ናህና ማለት እዮም፣ ዑለማእ ሙስሊሚን ከረጋግጹ ኣለዎ ኣወሎም ናሃቶም። ሕጂ እንታይ ኢሉ? እንድሕር ኣረጋጊጽና ንሳቶም ብትኽክል ዕልሚ ከምኡ ዝበሃል ዘሎ እንድሕር ትኽክል ኮይኑ፣ ንሕና ናብቲ ታእዊል፣ ናብቲ ተፍሲር ማለት እዩ፣ ናብቲ ተፍሲር ቁርኣን ተመሊሶም እንደገና ይርእይዎ ማለት እዮም። ግን ኢሉ ማለት እዩ ሙስተሒል ኣላህ ስብሓን ወተዓላ ዝኸለቆ ጎይታ፣ ዕልመ ልየቂን ንሕና ርግፀኛ ዝኾነ ኣላህ ስብሓን ወተዓላ ዝኸለቆ ከም ዘይዋቃዕ ንፈልጥ ኢና። ስለዚ ስቕ ኢልና ብግምት ክንቅበል ኣይንኽእልን ኢና። ድላዩ ሰብ ቲዮሪ የምፅእ፣ ድላዩ ዕልሚ ፈሊጥና ከምዚ ኮይኑ ይበሉ፣ ድላዮም ይበሉ። ግን ንሕና በቲ ቁርኣን ዝበለናን ሱና ዝበለናን ኢና ንኸይድ። ወሊዛሊክ ዝዋቃዕ ነገር ሙስተሒል ክመፅእ ማለት እዩ። ኣላሁማ ብልዓክስ ክንደይ ከማን ቁርኣን ዝነገሮም ንሳቶም ዘይፈልጡ ነበሩ። ስብሓንላህ ብቁርኣን ዝበሎ ከይዶም ባሕስ ገይሮም ማለት እዩ፣ ሰርች ገይሮም ረኺቦሞ ልክዕ ከምቲ ቁርኣን ዝበሎ ኮይኑ። ኣብ ክንደይ መዋቅፍ፣ ክንደይ እሞ ክዝክረልኩም፣ ኣብ ክንደይ ናይ ባሕሪ ንኣብነት ሕጂ ኣብ ሱረት ራሕማን ብዛዕባ ባሕሪ ውሽጢ ኣትዮም፣ ጨው ማይን እቲ ማይ ጨው ዘይብሉን ጨውን ዘይተሓዋወስ ኣብ ሓደ ቦታ እንዳሃለወ ዝፈልዮን ነገር እንዳሃለወ ግን ዘይተሓዋወስ። ስብሓንላህ እዚ ዳሕራይ እክተሺፎሞ ረኺቦሞ፣ ላኪን ኣብ ቁርኣን ተዘኪሩ ነይሩ። ወሊዛሊክ ብዙሕ ነገር ኣሎ ምስቲ ናይ ኣልዕጃዝ ኣልቁርኣን ዝበሃል። ላኪን ብዙሓት ሰባት ከኣ ኩሉ ነገርሲ ምስቲ ቁርኣንን ምስቲ ናይዞም ዑለማእ ናይ ዓለም ናይ ኣዱንያ ዘምፅእዎ ቲዮሪ ከተሓሕዞ ይደሊ። ናይ ግድን ኣይኮነን፣ ናይ ግድን ኣይኮነን። ምክንያቱ እቲ ኔቸር ወይ እቲ ጠቢዓ ወይ እቲ ረቢ ዝኸለቆ ምስቲ ቁርኣን ክጋጣጠም ኖርማል እዩ። ለኣኑ ኣላህ ስብሓን ወተዓላ ክልቲኡ ኸሊቕዎ እዩ። እቲ ቁርኣን ዝነግረና ከኣ እቲ ጠቢዓ ኸሊቕዎ ማለት እዩ፣ እቲ ከውን ኸሊቕዎ። እቲ ቁርኣን ከኣ ከላሙላህ እዩ። ስለዚ ክልቲኡ ክዋቃዕ ኣይክእልን እዩ ማለት እዩ። ላኪን እቲ ናሃታቶም ምምፅኡ ንዓና ንሳቶም እቲ ኣብ ቁርኣን ዘሎ ክረኽብዎ ከለዉ በቃ ንዕጀብ። ስብሓንላህ ይገርመና። ሪኢኹሞ ከምዚ ኢሎም ረኺቦም ከምዚ ኣብ ቁርኣን ዝበሎ እንታይ ይገርመና? ለኣኑ ኣስለን ቁርኣን ነጊሩና እዩ። ንምንታይ ንዕጀብ? ንሳቶም ክነግሩና ከለዉ ኢና ጥራይ ንዕጀብ? ንምንታይ ቅድሚኡ ንሕና ዘይንዕጀብ ኣብ ቁርኣን ረቢ ዘምፅኦ ዝኸለቆ ዝነገረና? ስለዚ ንሳቶም ስጋብ ዘረጋግፁልና ንፅበ ማለት እዩ። እዚ ከዓ ትኽክል ኣይኮነን። ንሕና ብኣንጻሩ ንዓኣቶም እቲ ኣላህ ዝኸለቆ ኣብ ኣዱንያ ምስቲ ቁርኣን ከም ዘይዋቃዕ ክነረጋግፀሎም ክንፍትን ኣለና እምበር ንሳቶም ኣይኮኑን ንዓና እቲ ቁርኣን ትኽክል ከም ምዃኑ ክነግሩና ኣየድልየናን እዩ። ለኣኑ ኣላህ ስብሓን ወተዓላ ነጊሩና፣ ረሱል ዐለይሂ ሰለም ነጊሩና፣ ወልኣንቢያ ኩሎም ነጊሮምና። ስለዚ ዝዋቃዕ ነገር ክህሉ ኣይክእልን እዩ። ስለዚ ንኣብነት ኣብ ጋዜጣ ክወፅእ ከሎ ኣስላማይ ንኣብነት መሰለን ጥሁር ንቆልዑ ተወዳት ምኽንሻብ ብጣዕሚ እስልምና ዝፈተዎ ሱና ዋጅብ ዝኾነ ንደቂ ተባዕትዮ ማለት እዩ። ሕጂ እዚ ካልእ ሰብ ዳርጋ ሕማቕ ይሪኦ ጸኒሑ፣ ምስኡ ክንደይ ይካትዐሉ ብተፈላለየ ብሕልፊ በዓል ኤሮጳ ማለት እዩ። ድሕሪኡ ኣብ ጋዜጣ ባዕላቶም ብሕክምና ጥብየን ኢሎም፣ ብሕክምና እኮ ንቆልዑት ደቂ ተባዕትዮ ንክኽንሸቡ ከም ዝጠቕሙ ኣለዎ፣ ከም ዝጠቕሙ ኣለዎ ኢሎም ምስ ኣምጽኡ ኩሉ ሰብ ይቕበሎ። ያ ስብሓንላህ። ያዕኒ ብሱና ተኮይኑ ኣይቕበሎን። ላኪን በቲ ናታቶም ቲዮሪ ወይ ነዘርያ ብሕክምና ከምጽኦ ከሎ ግን ስብሓንላህ ንዕጀብ ማለት እዩ። ክኸውን የብሉን። ንሕና ኩሉ ግዜ ኣብቲ ናይ ቃል ናይ ረቢ ልዕሊ ኩሉ ምዃኑ ክነቕምጥ ኣለና። ሰዋእ ተረዲእናዮ ወላ ሰዋእ ተዘይተረዳእናዮ። ተተረዲእናዮ ማሻ ኣላህ ጽቡቕ፣ ተዘይተረዳእናዮ ኸዓ ንኽንርድኦ ክንጽዕር ኣለና። ስጋብ ንርድኦ ኸዓ ክንጽበይ ኣለና። መሰለን ንኣብነት ሓሰማ ንምንታይ ኣይንበልዕን? ሓሰማ ንምንታይ ኣይንበልዕን? ጠብዓን ኣብ ካልእ ዓዲ፣ ኣብ ዓዲ እስላም ወይ ድማ ኣብ ዓዲ ክርስትያንን እስላምን ዘለዉ ዘይበልዕዎ ብዙሕ ኣይዝረበሉን እዩ። ኣብ ኤሮጳ ኣብ ኣሜሪካ ግን ብዛዕባ ሓሰማ ያዕኒ ኣሳስ ዘረባ እዩ። ንምንታይ ዘይትበልዑ ካብ ሓሰማ? ሕጂ ገሊኡ እስላማይ እንታይ ይብሉ ይብሎም ማለት እዩ፣ ሓሰማ ጽሩይ ስለ ዘይኮነ። ዋእ እሞ ንሕና ጽሪናዮ እንዲና፣ ንሕና ብኸምዚ እዩ ዝነብር፣ ብኸምዚ እዩ ዝነብር፣ ብኸምዚ ይነብር ይብሉኻ ማለት እዩ። ስለ ዘይጸረየ ኣይኮነን ሓሰማ ኣላህ ስብሓን ወተዓላ ሓሪምዎ። ሙፊድ ስለ ዘይኮነ፣ ጠቕሚ ስለ ዘይብሉ፣ ሕማቕ ስለ ዝኾነ፣ ኣላህ ስብሓን ወተዓላ ሕጂ ብዕልምየን ብዛዕባ ሓሰማ ብዙሕ ነገር ክመጽእ ይኽእል እዩ። ኣለዎ ሓሰኻ ዘይመውት ሓሰኻ ይበሃል፣ ገለ ይበሃል፣ ገለ ይበሃል። ግን ብዘይግድስ ሕጂ ንኣብነት ረሳሕ ተልካዮም ኣብዛ ኣብ ኤሮጳ ጸርዩ፣ ጠይብ እሞ ኣብ ካልእ ዓዲ ኸ እንታይ እዩ ክኸውን? ኣብ ካልእ ዓዲ ንኣብነት ኣብቲ ዘይጸሪ ዓዲ ሓራም፣ ኣብ ዝጸሪ ዓዲ ሓላል ክኸውን ድዩ? ኖ፣ ኣይከውንን እዩ። እስልምና እቲ ስብሓንላህ፣ ያዕኒ ዲን ልፍጥራ ወዲን ንኩሉ ሰብ ዝኸውን ምዃኑ ዘርእየካ በዚ እዩ። ብምጽራይ ምኽንያት፣ ብምርሳሕ ምኽንያት ኣይኮነን። እቲ ናሃቱ ኣስባብ ነቲ ዝሓረሞ ሓሰማ ክርድኣና ተኽኢሉ ጽቡቕ፣ ተዘየለ ግን ሙሓረም ፈህወ ዕንደላህ ሙሓረም ፈህወ ሙሓረም። ያዕኒ እቲ ሙሓረም ከዓ ሕማቕ ነገር ስለ ዝኾነ እዩ ረቢ ሓሪምዎ። ሕጂ ካብ ዓቕምና ንላዕሊ ዘይከውን ክንምልሶ እንድሕር ዘይክኢልና ኣላሁ ኣዕለም ኢልና ሱቕ ክንብል ኣለና። ምኽንያቱ ዘይከውን ተፍሲር እንድሕር ኣምጺና እንደገና ካልእ ማስረጃ ኣምጺኦም ክስዕሩና ስለ ዝኾኑ እቲ ዝበለጸ በቲ ቁርኣንን በቲ ሱናን ኢና ንኸይድ። ማ ኣሓለሁ ላህ ፈህወ ሓላል፣ ማ ሓረመሁ ላህ ፈህወ ሓራም። ስዋእ ተረዲኡኒ ወላ ኣይተረድአኒ፣ ወላ ምኽንያት ረኺበሉ ኣይንርከበሉ ሓታ። ለኣኑ ይኣኽለኒ ኣነ ረቢ ስለ ዝሓረሞ። መሰለን ቅድሚ ሕጂ ሽጋራ ምስታይ ሓታ በይኑ ልዑለማ ገሊኦም መክሩህ ይብልዎ ነይሮም፣ ገሊኦም ሓራም ኩልየን ይብልዎ ነይሮም። ንምንታይ? ለኣኑ ተብዚር ኣለዎ። ሕጂ ስብሓንላህ ሙሽ ዶ ንሕና ሓታ ንሳቶም ኣብ ኣየር ሰብ ሽጋራ ከይሰቲ ሙሓረም ገይሮሞ ቀጥዓን፣ ኣብ ተፈላለየ ስራሕውታት ሙሓረም ገይሮሞ ቀጥዓን። ሕጂ ማዓ ኢኑ ቅድሚ ሕጂ ብጣዕሚ ተሽጂዕ ነይሩ ሰብ ንሽጋራ ንክሰቲ ወይ ንሽጋራ ንኸትክኽ ማለት እዩ። ወሊዛሊክ የርእየና ንሳቶም መጀመርያ ወላ እኳ ይሓልልዎ ደኣ እምበረይ መጠረሽትኡ እሳቶም ምስ ኣክተሸፉ፣ ጉድኣቱ ምስ ኣክተሸፉ፣ ድሕሪ ክንደይ ሕክምና ምስ ረኣዩ፣ ሓደ ሰብ ኣካሉ ከም ዝበላሸዎ፣ ብሰበብ ሽጋራ ካንሰር ከም ዝመጾ፣ ሳምቡኡ ከም ዝበላሸው፣ እዚ ኩሉ ምስ መጸ ይኽልከል። ላኪን ንሕና ኣልሓምዱሊላህ ኣላህ ስብሓን ወተዓላ ወፈር ዓለይና፣ እዚ ኩሉ ተዓብ፣ እዚ ኩሉ ድኻም ረብል ዓለሚን ኣቕሊሉልና። ካብ መጀመርታ ኢሉና እዚኣ ሓላል እያ፣ እዚኣ ሓራም እያ፣ ግደፍዋ። ምኽንያቱ ኣላህ ስብሓን ወተዓላ ስቕ ኢሉ ጽቡቕ ነገር ኣይሕርምን እዩ። ዝበዝሕ ከዓ ሓላል ገይሩልና እዩ ብድንያ። እቲ ዝሓረሞ ግን ጉድኣት ዘምጽእ ዝኾነ ሽጋራ ድዩ ገለ ድዩ ገንዘብ ዘጥፍእ፣ ጥዕና ዘጥፍእ ጥራይ ሓታ ንሓደ ነገር ዘበላሽዎ ኣይኮነን፣ ንሕብረተሰብ ዘበላሹ። ሽጋራ ሕጂ እቲ ዝሰተየን እቲ ዘይሰተየን ሓደ እዩ ዝሕሰብ። ብልዓክስ እቲ ዝሰቲ ከማነይ ናሃቱ ብፊልተር ስለ ዝሓልፍ ዝሓሸ ይኸውን ማለት እዩ፣ ዝቐለለ ጉድኣቱ። እቲ ብዘይ ፊልተር ዝጨኑ ግን ዳይሬክት ስለ ዝኾነ ዝጨኑ ዘሎ ንዓኡ ጉድኣቱ እዩ ዝበዝሕ ማለት እዩ። ስለዚ ሓታ ኣልእስላም ብቐዳማይ እውን ዘኪርናዮ ነርና፣ ሓዲስ ኣልእስላም ያዕኒ ሓዲስ ዝብል ማለት እዩ ረሱል ዐለይሂ ሰላም ላ ضረር ወላ ዲራር፣ እስልምና ንኻልእ ክትጎድእ ኣይፍቀደካ፣ ንነብስኻ ክትጎድእ ኣይፍቀደካ። እቲ ናሃትካ ሕርያ ኣብቲ ንኻልእ ሰብ ጉድኣት ክበጽሕ ከሎ ጠጠው ይብል ማለት እዩ። ኣነ ከም ድላየ ዝበሃል የለን፣ ድላየ ክገብር። ሰበይቲ ጨና ይኽልክላ ኣብ እስልምና፣ ስብሓንላህ። ንሕና ብጣዕሚ ይገርመና፣ ጨና ብጣዕሚ ኢና ንፈቱ ደቂ ኣንስትዮ። ዝበዝሕ ሰብ ዝመስሎ ከዓ ንደቂ ተባዕትዮ ንኸይትስሕብ ጨና፣ መዓ ኢኑ ሓቂቃ እዩ እዚ ጠብዓን። ወረሱል ሰለላሁ ዐለይሂ ወሰለም ኢሉ ሓንቲ ሰበይቲ ጨና ጌራ ክትወፅእ እንከላ እንድሕር ሓሊፎም ጨንዮማ ያዕኒ ወከኢኑ ዚና ዝገበረት ይሕሰበላ እዩ እቲ ዘንቢ ተባሂሉ። ላኪን ኣብዚ እዋን እዚ ከመይ ናይ ጨና ሽግር ኣሎ። ደቂ ኣንስትዮ ከይተረፋ ጥራይ ኣዝማ ኣሎ። ጨና ናይ ኣላርጂ ናይ ጨና፣ ሓታ ናቱ ጥራይ ዘይኮነ ናይ ብዙሕ ነገር ኣሎ። ወሊዛሊክ እቲ ደረር ሓታ ንቆልዑት ከይተረፈ ጨና እያ። ሕጂ ስለዚ ኣብቲ ዝፍቀደላ ቦታ ይምኪን ሓታ ኣብ ገዛኣ ከማነይ ጨና ክትገብር ኣይትኽእልን። ንምንታይ? ሰብኣያ ሓሳስያ ክህልዎ ይኽእል፣ ደቃ ሓሳስያ ክህልዎ ይኽእል፣ ንባዕላ ሓሳስያ ክህልዋ ይኽእል። ሊዛሊክ ልእስላም ስብሓንላህ ንነዊሕን ስጋብ ንየውም ልቅያማ ዝኸውን ቁርኣን ሱና ስለ ዝኾነ፣ ኩሉ ነገር እንድሕር ኣጸቢቕና፣ ያዕኒ ብሕክማ ወይ ድማ ብተማዑን እንድሕር ርኢናዮ፣ ስብሓንላህ ክንፈልጥ ኣለና። ኣላህ ስብሓን ወተዓላ ላ ዩሓሪም ሸይ፣ ያዕኒ ጠቕሚ ዘለዎ። ኩሉ ሓራም ጉድኣት ዘለዎ እዩ። ኩሉ ሓላል ከኣ ረብል ዓለሚን ዝፈትዎ ነገር ስለ ዝኾነ፣ ብኸምዚ ክነስተውዕል ከም ዘለና ማለት እዩ። ወሊዛሊክ ንሕና ንፍስሮ እቲ ኣያት ንፍስሮ ምስቲ ከውን ልክዕ በቲ ቁርኣንን በቲ ሱና ዝበለና ተዘይኮይኑ በቲ ንሳቶም ዝነግሩና ቲዮሪ ኩሉ ግዜ ክንኽዳዕ የብልናን። ኩሉ ግዜ ሲ ቁርኣን መጀመርያ ደረጃ ኣብ ህይወትና ክኸውን ኣለዎ። ትሕቲኡ ዝኣቱ ተረኺብና ጽቡቕ፣ ኣልሓምዱሊላህ፣ ያዕኒ ደስ ይብለና። ላኪን ብልዕሊ ቁርኣን መጺኡ ግን ቁርኣን ጌገኛ እዩ ዝብለና ተኾይኑ ግን ዝኾነ ዘረባ ከምኡ ዓይነት ዝመጽእ ኣብቲ ዓርድ ልሓኢጥ ክትድርብዮ ኣለካ። ያዕኒ ዋጋ ዘይብሉ ዘረባ ምዃኑ ክትፈልጥ ኣለና። ምኽንያቱ ሙስተሒል ዕልሙላህ ወዕልሙ ልበሸር ሓደ ክኸውን ኣይክእልን እዩ። ንሕና ኸዓ በቲ ዕልሚ ናይ ረቢ ኢና ንኸይድ። ወዑለማእና ኸዓ ማገሰሩ፣ ዑለማእ ልቁዳማ ወላ ዑለማእ ሕጂ ዘለዉ ወላ እቶም ናይ ቀደም ስጋብ ዝኣኽሎም ተመራሚሮም ፈሲሮሞ እዮም። ንሕና ኢና ጥራይ ክንደሊ ዝግብኣና ማለት እዩ። ወሊዛሊክ ከምኡ ኢሉ መጠረሽትኡ እንድሕር ከምኡ ኮይኑ እቲ ተፍሲር ወይ እቲ ታእዊል ናይቲ ኣያት ክንፈልጥ ኣለና ኢሉ። ቃለ ተዓላ፣ ذلك من آيات الله الضمير يعود على حال هؤلاء الفتية ማለት ኣላህ ስብሓን ወተዓላ እንታይ ኢሉ? ذلك من آيات الله፣ እዚ ናይ ኣላህ ስብሓን ወተዓላ ተኣምር ስለ ዝኾነ ናይ ረብል ዓለሚን ተኣምር ከኣ ኣይውዳእን እዩ። نسأل الله سبحانه وتعالى أن يفقهنا في ديننا፣ ረቢ ይፈቅሀና፣ ረቢ የፍልጠና ኣብ ዲንና፣ ኣብቲ ዕሉም ኩሉ ከኣ ረብል ዓለሚን የፍልጠና። لأنه كل ما الإنسان يتعلم፣ ኩሉ ማ ይዕለም፣ ኩሉ ማ ረቢ ይፈልጥ፣ ኩሉ ማ ረቢ ይፈልጥ ከኣ ኩሉ ማ ናብ ረቢ ምቕራቡ ዝበለጸ ይኸውን፣ ናይ ረቢ ፍርሓቱ ዝበለጸ ይኸውን። ስብሓንላህ፣ ሓታ እዚ ናይ ዕልም ልፈለክ ሕጂ ንባዕሉ ዩቱብ ኣቲኻ እዚ ናይ ከውን፣ ናይ ጸሓይ፣ ናይ ከዋኽብቲ፣ እዚ ኩሉ ዓይነት ክትርኢ ከለኻ ስብሓንላህ፣ ወላሂ ብጣዕሚ ኢኻ ትዕጀብ ትብል። ክትሪኦ ከለኻ ያ ኣላህ ስብሓንላህ፣ ከመይ ዓይነት እዩ እዚ ጎይታ እዚ ንሕና ዘይፈለጥናዮ ኢኻ ትብል። ለኣኑ ያዕኒ ናይ ሓደ ዕልሚ ጥራይ እኮ ናይ ሓደ ናይ ኣልመጀራት ናይ ከዋክብ ክትርኢ ከለኻ እኮ ዓለም እዩ። መሊስካ ናይ ባሕሪ ውሽጢ ኣቲኻ ናይ ዓሳሳት ድዩ ወላ ናይ ገለ ክትርኢ ከለኻ ስብሓን ለዚ ኸለቅ ትብል፣ ትዕጀብ። እንደገና ተመሊስካ ከኣ ናይ ወዲ ሰብ ኣፈጣጥርኡ ውሽጡ ናይ ኩሊቱ ድዩ ናይ ከብዱ ድዩ ናይ ልቡ ድዩ ናይ ገለ ክትርኢ ከለኻ ከኣ በርዱ ትዕጀብ፣ ስብሓን ለዚ ኸለቅ። መሊስካ ናብ እንስሳ ተኸድካ ከኣ ከምኡ። ወሊዛሊክ ዓጃኢቡላህ ላ ተንተሂ፣ ናይ ረቢ ዓጃኢብ ኣይውዳእን እዩ። ንሕና 100,000 ዕድመ ተዋሂብና ንኽንፈልጦ ከማኒ ክንበጽሖ ኣይንኽእልን ኢና። ለኣኑ ተወሰነ እቲ ሓንጎልናን እቲ ፍልጠትናን ተወሰነ ስለ ዝኾነ፣ وما أوتيتم من العلم إلا قليلا ኢሉና ረብል ዓለሚን። እዚ ኩሉ ዕልሚ እንዳሃለወ ብዱንያ ወላ ሓንቲ ዕልሚ ኣይተዋሃብኩምን ኢሉና። إلا قليلا፣ ያዕኒ ንእሽተይ ዕልሚ ኢና ኢኹም ተዋሂብኩም ኢሉና። ረቢ የፍልጠና፣ ረቢ ይሰብተና፣ ረቢ ይወፍቐና። وصلى الله على سيدنا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.